ጸረወሽ ለኽትን ለቕለቕትን ኣብ ልዕሊ ህይወት ህዝቦም ዘሽካዕልሉ ብዙሓት ኣለዉ ግዜን ጸጋን ገዛእ ዜጋታቶም ረጊጾም ዘኽመስምሱ ብዙሓት እዮም ውጹዓት ኣባላት ሕብረተሰብ ኣብ ዝኸሰትዎ በሪ ክደምቁ ዝሕልኑን ዝለሓጉን ለቕለቕቲ ፍቕዶም ብርኩት እዩ ውፉይ ሓፋሽ ስለ ሓባራዊ ዓወት ክልሕፀፅ እንከሎ ተኸዊሎም ብምዕዛብ ንሞሳን ፍረጻማን ተቓለስቲ ዝቃፀጩ ዓቂቦሞ ብዝጸንሑ ጉልበትን ናይ ምጉሓል ክእለትን ዝመናጠሉ መሊኦም እዮም ካብ ዘገልገሉ ዘውደልደሉ ይነግሱ ኣለዉ ዘበነ ሓበሬታ ሓጊዝዎም ድማ ብለውላዊ መልሓሶምን ሙሉእ እንታይነቶም ብዘይርእሲ ስእልታቶምን ታሪኽ ኣገልገልቲ ህዝቢ ዝኾኑ ደቂ ህዝቢ ንምጥምዛዝ ወፊሮም ኣለዉ እዞም ሰባት ይንገስ ዘገልገለ ዝብል ደርፍን ጭርሖን ይጸልኦ እዮም ሓቂ ስለ ዘይብሎም ድማ ብሓሶቶም ንሓቂ ብዙሓት ክሽፍኑን ንሰብ ሓቂ ኸጸልሙን ይውዕሉ ኣለዉ እዞም ከምዚ ዝኣመሰሉ ሰባት ፈተውቲ ጽምብል እዮም ዳስ ውራይ ምስ ተተኽለ ተዃሒሎም ደበኽ ብምባል ኣብ ልዕሊ ተኸልቲ ዳስን ሰብ ውራይን ክውርፅፁ ይፍትኑ ካብ በዓል ጣፍ በዓል ኣፍ ንእትብል ምስላ ብዝግባእ ከስርሕዋ ዝከኣሎም ይጽዕቱ ለውላዊ መልሓሶም ሒዞም ንዘይበቕዕዎም መድረኻት ብሙስሊ ጥበባቶም ይቐርብዎን የደናገሩሉን መሰልቶም ስለ ዘይስእኑ ድማ ተሸፋፊኖም ይሓልፉ ዝዕዘቦም ቅዱስ ግን ኣይሰኣንን ኪንዮ ዘበን ተዓዛዘብ ዝኸይድ ናይ ፍለፍለ እዋንን ተግባርን መምጽኡ ድማ ኣይተርፍን እዞም ሰባት ዘበነ ሕብኡን ሕብኡን ክትመጾም ምዃና ይፈልጡ እዮም ኩሉ ትዝገብርዎ ናይ ረኣዩን ምንቅስቓሳት ብስክፍታን ሓንካስ ዘውረዮ ፈረሰኛ ናይ መልሶ ብዝብል ሜላን እዩ ካብ መንፈዓት ዝቕበልዎም ስለ ዘይሰኣኑ ድማ ነቲ ናይ ጓሓላሉ ስራሓቶም ክጃሃሩሉ ይረኣዩ እዮም ዘይፈልጡ ብሃማት ክንሶም ወትሩ መልሓሶም ብምብላሕ ስእሎም ከም ዝዕብዩ ብዝባን ናይቲ ዝሕቕዎን ዘሽካዕልሉን ወገን ዕድልን ጸጋን ከም ዘጥረዩ ካብ ምምካሕ ዝኽልክል ልቦና ስለ ዘይተዓደሎም ንኣምኖም ኢና ንዝብልዎም ሰባት ነውሪ የንፍስሎም እዮም እቲ ብሰንኪ ለውላው መልሓሶምን እከይ ግብሮምን ዝሕካኽ ናይ ውፅዕ ወገን በሰላ ኾነ ዝጉዳእ ቁስሊ ግን ኣይንታዮም እዩ ስለዚ ንትዕቢቶም ኣብ ዝማእምኦም ቦታ ምኽዓዎም ይቕጽሉ ክንደይ ምልሻ ስርናይ ክንደይ ወዶ ገባ ክንደይ ኢሰፓ ክንደይ ናይ እዝኒ ክንደይ ጓል መንጎን ወዲ መንጎን ሰባሪት ጻሕልን መንቀላወጢት እንዲያደላ ሓፋሽ ዘየለልያ ዝመስላ ኣብ መንበር ሓፋሽ ብምስሉይነት እተውደቕደኽ ክንደይ ድያ እቲ መባጨው ተዋስኦ ጽባሕ ንግሆ ኣብ ዝሕዝን መድረክ ክሰጥሓ ምዃኑ ዘይፈለጠት ክንደይ ፈለጥኩ ብምባል እትግተር ዓሻን ገርህን እንዲያ ዘላ ከምዚኦም ዝኣመሰሉ ሰባት ለጊባ ጉቦኣ ከይፈጸመት መሰላት ናይ ጉቦኦም ዝፈጸሙ መዛኑኣ ዝመንጠለት ገበናት መራሕታ ዝሸፈነት ኣብ ቃን ዘሕዋታ ዝሰሓቐት ኣብ ዝባን መቓብር ጀጋኑኣ ዝሳዕስዐት ሽምዓ ብልጽግና ናይ ኣብ ጸላም ዝርከብ ህዝባ ዘጥፈት መንገዲ ዕቤት ዝኾለፈት ሞሳን ፍረጻማን ናይ ከፈልቲ ሕሉብን ንጹፍን ዝዓለቖት ክንደይ ጉሒላን ጉልሒንጣን ከም ዘላ ንሪኣ እንዶ የለናን ዘይነረኻኽበላ መሲልዋ ከተረኻኽበልና ትመጣጠር ንዘላ ኩላ ዕስብትን ከዳሚትን ንዕዘባ ከም ዘለና ክንነግራ ጥራይና እንደሊ እምበር ኣባይ ኣባኺ ኣብ ኩሉና ዝወረደ መዓስ ቀሊል ኮይኑ እንተኾነ ግን ኣጆና ኣጆኹ ዝሓፍተይ ብኸምዚኦም ዝኣመሰሉ ሰባት ኣይትደሃሊ ሓጹራት ህይወት ሓይሮም ኺዋላ ይሃልዉ ኢድኪ ንምሃብ ኣይትተሃወኺ ገጽኪ ዘማደወ ንንብዓትኪ ዝደረኸ ተስፋኺ ዝቐተለ ንመጻኢኺ ዘጸልመተ ሰብን ኩነትን ክህሉ ይኽእል እዩ ብመንጽር ናይዚ ድማ ብርሃን ዝዕድል ግምጃ ዘካፍል ተስፋ ዘማቕል መጻኢ በርሃው ዘብል ሰብን ኩነትን ኣሎ እቲ ጽቡቕ ነገሩ ክሳብ ሕጂ ኣባል ናይቶም መንደል ሓቕትን ባልዕ ሕብረተሰብን ዘይምዃንኪ እዩ ስለዚ ኣጆኺ ሽግራት ምስ ዓሮምን ምሕላፎምን ስለ ዘይተርፎም እውን ኣሚንክን ጸኒዕኽን ክትቃለሲ ሓደራ ብለኪ ብኣካልክን ዕድልክን ክላገጽ ንዝጣበብ ምስሉይ ክትጐርሕሉን ክትስዕርዮን ሓደራ ብለኪ ጸሮ ኹሎም ግናያት ተጸባእተኺ ወፊርኪ ከም ትዕወቲ ርግጸኛ እሞ ኣጆኺ በርትዕ ብለኪ ጽኑዕ መርገጺ ይሃልኺ ድንግርግር ኣይበልኪ እወ ንዝግባእ እወ ኣይፋል ንዝግብኦ ድማ ኣይፋል ብምባል ካብቶም መደናገርትን መንደል ሓቕትን ተፈሊኺ ንኽትረኣይ ጻዕሪ ንዳንዴር ጽገሬዳ ምባል ሽግር ስለ ዝፈጥር ቁስሊ ስለ ዝሕብእ በሰላ ስለ ዝሕክኽ ንዳንዴር ንምባሉ ኣይትሕመቒ
ንግዚኡ ዝፍጠር ዕግርግርን ገልጠምጠምን ክስገር ምዃኑ ኣሚንኪ ኣብ ጎደና ቃልሲ ንቡር ህይወት ምጽናዕ ይግባእ ናይ ካልኦት ጓል መንጎ ብምዃን ናብ ጓል መንገዲ ትእተዊ ካብ መንገዲ ቃልሲ ህይወት ዘንደል ሃፀት ዒንኪላሎን ኔውነጀው ባህሊትን ኮንኪ ዝልሕፀፅ ዕድልን ኣካልን ሒዝኪ ከይትተርፊ ገጥ በሊ ኣጆኺ ዕለተ ጽባሕ ናይቶም ብዓቕልን ክእለትን ዝጽበይዋ ሓላፍነታውያንን ሓለይትን ዜጋታት ስለ ዝኾነት ብሃሱሳት ብምስሉያት ብወሽላኻት ብዕሱባት ብመንደል ሓቕቲ ተደናጊርኪ ናብ ዘይ መንገድኺ ኣይትገረዚ እዋን ፍለፍለ ይመጽእ ኣሎ እሞ ምስቶም ብሕማቕ ግብሮም ዝፍለዩ ከይትፍለይ እልልኪ ጽንሒ ሓወይ እውን ኣጆኻ እቶም ኣብ ብርክኻ ከይተተንፍስ ዝሓየሩኻን ዝኸርመዩኻን ናይ ክፍኣት ኣካላት ንኽእለዩ ክትሰርሕ ኣለካ እምበር ከምቶም ብምስልዩነቶም ዕድላት ዝተኸስተሎም ምስሉያትን መውደልደልትን ንምዃን ኣይተሓልን ኣብ ዘለኻዮ ቦታን ኩነትን ኮንካ ጸዓትካ ዝመልስ ንጉልበት ጐያይት እግርኻ ዝሕድስ ዕዮ ክትዓይ ሓደር ኣብለካ ኣብ ዓዘቕቲ ጸላም ንኽትቅጽል ዝሓርዩን ዝሰርሑን ብኸብዶምን መንዛዒ ሸውሃቶምን ዝተዓስቡ ምስሉያት ሃሱሳት ከየታለሉኻ ምጥንቃቕ ከድልየካ እዩ ስቡሑን ብሱልን በሊዖም ናብ ዘይኣኸለን ዝገርዘመን ፍረ ዝመርሑኻ ክትርክብ ኢኻ እሞ ኣይትገርሃሎም ምስሉይነትን ምኹልይነትን ዝኽእለቶም ንዘለውዎ ደረጃ ብሓሶትን ነውርን ዝበጽሕዎ መርዛማት ክንሶም ሓባራዊ ዛዕባ ዝዛዕብኦም ሓለይቲ ሃገርን ሓፋሽን ተመሲሎም ብምቕራብ ከየገርሆኻ ንቕሓሎም ኣብ ዓውዲ መስዋዕትኻ ዘይነበሩ ክንሶም ንመድረኽ ጽምብል ዓወትካ ተጠቂሞም ስእሊ ንምትራፍን ስሞም ንምምብልባልን ዝቕልቀሉ ክዓጉኻዮ እሞ ኣይትገራህ ዘጣዓሰካ ስራሕ እውን ኣይትስራሕ እዚ ሕሱም እዋን ዝሰወሮም ሰብ ፍረ ጻማን ዝገተሮም ሙስልያትን ዕሱባትን ብዙሓት እዮም ስሒቱ ዘይሓንኽን ተጋግዩ ዘይእረምን ከዕበት እዩ ንዝመንዝዖ ዕድልን ጸጋን ወግዓውነት ከልብስ ብሙስልይነት ዝዋሳእ ፈቐዱ እንሆ ብኽፉእ ኣመጻጽኡን ኣካይድኡን ዘይተፈልጦ ዝመስሎ ወሽላኽ ከም በዓል ጽቡቕ ክፍለጥ ኣፍ ዘንውሕ መድረኽ ዝቕርብ ኣጣቓዕቲ ዝዕድም ንብርሃን ድሙቓት ዜጋታት ዝጸልምት ንፍልጠትን ብልሕን ብሱላት ዜጋታት ዘናእስን ዘጕድምን በዝንበትን ኣሎ ኣብ ምምሕዳራዊ ዲፕሎማስያዊ ማሕበራዊ ኣብያተ ጽሕፈታት ናይ ስርዓታት ተላሒጎም ዋጋ ኣገልግሎትካ ከይትረክብ ዘውደልድሉ ኣለዉ ግቡእኻ ብምፍጻምን እትጠልቦ ተፈጻምነት መሰልካ ባዕሎቑን ብምንቅልዋጥን ዝኽልክሉን ዝምንዝዑን ይረአዩ እዮም ናይ ጽንኩር እዋናት ሓርበኛ ባዕልኻን ከለኻ ናይ ልምሉማት እሞታት ወሽላኽ ንኽብርኻን ሓቅኻን ክቐትል ዝስሓቅ ተበላጸን ተርእኻ ተቓለሶ ደኣ እምበር ኣይትተዓዘማ ጆኻ ኣብ ባራትን ሆቴላትን ዕብዳን ማእድታት ጽጋብ እናረገጹ ንቑራሶን ንትካቦን ዝሕንፈስ ሸሓኒታትን ናይ ዝተሓረሞም ዜጋታት ስእሊ ዘወዓውዑ ነባዕትን ከዳዓትን ንሪኦም ኣለና እሞ ዕብዳኖምን ምስሉይ ፈንጠርጠሮምን ከይተሓዋወሰና ሓደራ ቅንጣብ ንዘየበርከትሉ ህዝብን ሃገርን ክነግድሉን ክኸስብሉን ዘኽእሎም ኣጋጣሚታት ዝጸናጸኑ ዓለቕትን ባልዕን ስለ ዘለው ሓለይትን ሓየታትን መሲሎም ከየደናግሩ ንቕሓሎም ጸረ ኹሎም ወሽለኻትን ለቕለቕትን ንውፈርን ንተዓወትን ክቡራትን ክቡራንን ተኸታተልቲ ተስፋናት ዩብ እዚ ንሎሚ ኣዳሊናዮ ዝነበርና ጸረ ወሽላኻትን ለቕለቕትን ዝብል ትሕዝቶ ኣብዚ ፈጺምና ኣለና ኣብ ዝቕጽል ብኻልእ ትሕዝቶ ክንረኸብ ኢና ምክትታልኩም ንዕድም ሼር ኮመንት ሳብስክራይብ ከምኡውን ላይክ ብምግባር ንዝመጽእ ትሕዝቶታትና ክነዳሉን ክትከታተሉን ዘኽእለና ኩነት ክትፈጥሩ ንዕድመኩም ኣብ ዘለኹሞ ሰላም ወሰናይ ንምንየልኩም ኣዳለውትን ኣቕረብትን ተስፋናት ዩብ ኢና ወድሓንኩም